ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 15 መድረኽ ቱር ደ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 112 ቱር ደ ፍራንስ ሰንበት 20 ሓምለ ብመበል 15 መድረኽ ቀጺሉ። ኣብዛ መድረኽ ድማ ተቐዳደምቲ 169.3 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡ ኣሎ። ኣብዛ መድረኽ ብዘይምህላው ኣባል ሎቶ ቤልጁማዊ ሌነርት ቫን ኢትቨልት ድምር ካብ ዝነሮም ዓመት ቱር ደ ፍራንስ ተኣልዩ ተቐዳደምቲ ቁጽሪ ናብ 18 በጺሑ። ጋንታታት ሎቶ፣ ሶዳል ኩክስቴፕን ቶታል ኤነርጂን ንኽልተ ተቐዳደምተን ኣሰናቢተን ብምህላወን ድማ ምስ ሽዱሽተ ተቐዳደምተን ተሪፈን ዝርከባ ክለባት እየን። ነዛ መድረኽ ሆላንዳዊ ማቲው ቫንደርፖል ክዕወተላ እዩ ዝለዓለ ግምት ረኺቡ። ንቫንደርፖል ስዒቦም ድማ ቤልጁማዊ ዎንት ቫን ኣርት፣ ኣሜሪካዊ ኩዊን ሲሞንስ፣ ፈረንሳዊ ሮማይን ግሬጎር፣ ኣየርላንዳዊ ቤን ሄሊ፣ ፈረንሳዊ ኣክሰል ላውረንስ፣ ኣውስትራልያዊ ሉክ ፕላፕ፣ ስዊዘርላንዳዊ ማውሮ ሽሚል፣ ስሎቬናዊ ታደይ ፖጋቻ፣ ፈረንሳዊ ጁልያን ኣላፊሊፐን ድማ ገለ ካብቶም ነዛ መድረኽ ክዕወቱላ ይኽእሉ እዮም ዝተባሃሉ ተቐዳደምቲ ነይሮም። ኣብዛ መድረኽ ኣቐዲሞም መጥቃዕቲ ዘካየዱ ማውሮ ሽሚድን ዮናስ ኣብርሃምሰንን ነይሮም። ጸኒሑ እውን ኣሜሪካዊ ኔልሰን ፓውሎስ መጥቃዕቲ ኣካይዱ። ኣብ 11 ኪሎ ሜተር ድማ ካዛኪስታናውያን የቬግኒ ፌዶሮቭን ኣሌክሰይ ሉሴንኮን ኖርዌጃዊ ቶቢያስ ፎስን ስካቶ ብምግባር ካልኣይቲ ጉጅለ መስሪቶም። ኣብ 22 ኪሎ ሜተር ኩለን ሃዲመን ዝነበራ ጉጅለታት ብዓባይ ጉጅለ ተሓዊሰን። ኣብ 26 ኪሎ ሜተር ዴንማርካዊ ዮናስ ቪንጌጋርድ ፎኪስ ዝበሃል መውደቕቲ ኣጋጢምዎ። ቢንያም ግርማይ ኣብዛ መድረኽ ኣብ ክልተ ኣጋጣሚታት ሓንሳብ ምስ ማቲው ቫንደርፖል ሓንሳብ ድማ ምስ ዮናስ ኣብርሃምሰን ዝፈጠሮ ስካቶ ክሰምረሉ ይከኣለን ብዓባይ ጉጅለ ተታሒዙ። ኣብ 15 ኪሎ ሜተር 15 ተቐዳደምቲ ዝጠርነፈት ጉጅለ ኣብ ቅድሚት ቆይማ። እዛ ጉጅለ ንከም ቤልጁማውያን ቲም ዌለንስ፣ ኣርናው ዲላይ፣ ቪክቶር ካምፔናርትስን ዎንት ቫን ኣርት፣ ሆላንዳዊ ማቲው ቫንደርፖል፣ ኣሜሪካዊ ኔልሰን ፓውሎስ፣ ካዛኪስታናዊ ኣሌክሰይ ሉሴንኮ፣ ፈረንሳውያን ክለመንት ሩሶን ማቲዮ ቨርቸርን፣ ዴንማርካዊ ቶቢያስ ኣንደርሰንን ኣውስትራልያዊ ካዴን ግሮቭስን ዝኣመሰሉ ተቐዳደምቲ ዝሓቖፈት እያ። ኣብ 58 ኪሎ ሜተር ወናኒ ቀጠልያ ማልያ ኢጣልያዊ ጆናታን ሚላን ብኣግኡ ኢድ ሂቡ ካብ ዓባይ ጉጅለ ዘልሓጥ ክብል ተራእዩ። እዛ መድረኽ ኪንዮታ ኣብ መበል 59 ኪሎ ሜተር ዘላ ናይ መንጎ ቅጽበታዊ ውድድር ኣብ መወዳእታ ንቐዳማይ ኮይኑ ሕንጻ ዝረግጽ ተቐዳዳማይ 50 ነጥቢ ትዕድል ብምንባራ ድማ ኣብዛ መድረኽ ማቲው ቫንደርፖል ወይ ድማ ታደይ ፖጋቻ ዕዉታት ምስ ዝኾኑ ወኒንዋ ዘሎ ቀጠልያ ማልያ ሰሉስ ድሕሪ ናይ ዕረፍቲ መዓልቲ ደጊሙ ዘይክሪኣ ይኽእል እዩ። ኣብ 59.8 ኪሎ ሜተር ንዝነበረት ናይ መንጎ ቅጽበታዊ ውድድር ካብ ዝሃደመት ጉጅለ ማቲው ቫንደርፖል ቀዳማይ ኣትዩ 20 ነጥቢ ወሲዱ። ኣርናው ዲላይ ካልኣይ 17፣ ሆላንዳዊ ፓስካል ኢንኮርን ድማ ሳልሳይ ኣትዩ 17 ነጥቢ ወሲዱ። ቫንደርፖል ብዝወሰደን 20 ነጥቢ ድምር ነጥቡ ናብ 210 ኣበሪኽወን። ኣብ 73 ኪሎ ሜተር ጆናታን ሚላን ሙሉእ ብሙሉእ ካብ ዓባይ ጉጅለ ተሪፉ። ኣብዚ ርሕቐት ኣሜሪካዊ ኣባል ቪዝማ ማቲዮ ጆርጊንሰን ኣብ ዓባይ ጉጅለ ክገብሮ ንዝፈተነ መጥቃዕቲ ብታደይ ፖጋቻ ባኺኑ። ኣብ 73 ኪሎ ሜተር ኣውስትራልያዊ ሚካኤል ስቶረር ካብ ዓባይ ጉጅለ በቲኹ። ኣቐዲማ ኣብ 72.8 ኪሎ ሜተር ንዝነበረት ናይ ሰለስተ ካታጎሪ ዓቐን ዝነበራ ናይ ዓቐብ ውድድር ኣሌክሰይ ሉሴንኮ ቀዳማይ ኣትዩ ክልተ ነጥቢ ወሲዱላ። ኔልሰን ፓውሎስ ኣሰሩ ስዒቡ ሓንቲ ነጥቢ ወሲዱ። ኣብ 78 ኪሎ ሜተር ካብ ዓባይ ጉጅለ ሃዲሞም ዝመጹ ኣውስትራልያዊ ሚካኤል ስቶረር፣ ቤልጁማዊ ያስፐር ስቲቨንን ኣሜሪካዊ ኩዊን ሲሞንስን ናብ ቀዳመይቲ ጉጅለ ተሓዊሶም። ፈረንሳዊ ክለመንት ሩሶ ካብ ዝሃደመት ጉጅለ ብምትራፉ ድማ ቀዳመይቲ ጉጅለ ምስ ሓደስቲ ዝተሓወስዋ ቁጽሪ 17 በጺሑ። ኣብ 81 ኪሎ ሜተር ካብ ቀዳመይቲ ጉጅለ ሓሙሽተ ተቐዳደምቲ ስሎቬንያዊ ማቴጅ ሙሆሪክ፣ ኣሜሪካዊ ኩዊን ሲሞንስ፣ ኣውስትራልያዊ ሚካኤል ስቶረር፣ ቤልጁማውያን ቪክቶር ካምፔናርትስን ቲም ዌለንስን ካብ ቀዳመይቲ ጉጅለ መሊቖም ሓዳስ ጉጅለ መስሪቶም። ጸኒሖም ኣባል እስራኤል ፕሪምየር ቴክ ኣሌክሰይ ሉሴንኮን ኣሜሪካዊ ኔልሰን ፓውሎስን ናብ ቀዳመይቲ ጉጅለ ተሓዊሶም። ኣብ 86 ኪሎ ሜተር ንዝነበረት ካልኣይቲ ናይ ዓቐብ ውድድር ኣሌክሰይ ሉሴንኮ ንቲም ዌለንስ ኣኸቲሉ ተዓዊቱላ፣ ክልተ ነጥቢ ድማ ወሲዱ። ኣብዚ ርሕቀት ስጳኛዊ ኣባል ኢኒዮስ ካርሎስ ሮድሪገዝ ምስ ዝሃደመት ጉጅለ ኣርኪቡ። ኣብ 102 ኪሎ ሜተር ንቲም ወለንስ፣ ቪክቶር ካምፔናርትስ፣ ማቴጅ ሞሆሪክ፣ ካርሎስ ሮድሪገዝ፣ ኩዊን ሲሞንስ፣ ሚካኤል ስቶረርን ኣሌክሰይ ሉሴንኮን ዝሓዘት ጉጅለ ንኖርዌጃዊ ኣንድሪያስ ሌክኔሳ ናይ 21 ካልኢታት፣ ንዎንት ቫን ኣርት፣ ማቲው ቫን ዶርፖል፣ ዋረን ባርጊዩል፣ ቫለንቲን ማድዋስን ሓቒፋ ዝነበረት ሳልሰይቲ ጉጅለ ናይ 44 ካልኢት፣ ንዓባይ ጉጅለ ድማ ናይ 3 ደቓይቕ ናይ ግዜ ጋጋ ኣንጺፋትሎ። ኣብ 107 ኪሎ ሜተር ኖርዌጃዊ ኣንድሪያስ ሌክኔሳ ናብ ቀዳመይቲ ጉጅለ ኣትዩ። ኣብ 114 ኪሎ ሜተር ኣውስትራልያዊ ሚካኤል ስቶረርን ኣሜሪካዊ ኩዊን ሲሞንስን ካብ ቀዳመይቲ ጉጅለ መሊቖም። ጀማዊ ቪክቶር ካምፔናርትስን ቲም ወለንስን ተጸንቢሮሞም። ኣብ 110 ኪሎ ሜተር ኣውስትራልያዊ ሚካኤል ስቶረር ካብ ቀዳመይቲ ጉጅለ ኣጥቂዑ ድሕሪ ምኻዱ ኣብ መበል 116 ኪሎ ሜተር ንዝነበረት ናይ ዓቐብ ውድድር ቀዳማይ ኮይኑ ድሕሪ ምዕዋቱ 5 ነጥቢ ወሲዱላ። ጸኒሖም ኩዊን ሲሞንስ ሰለስተ፣ ቪክቶር ካምፔናርትስ ክልተ፣ ቲም ዌለንስ ድማ 1 ነጥቢ ወሲዶም። ኣብ 126 ኪሎ ሜተር ካልኣይቲ ጉጅለ ንቀዳመይቲ ጉጅለ ሓዊሳታ። ኣብ ቅድሚት ድማ ሸሞንተ ዝኣባላታ ሓዳስ ቀዳመይቲ ጉጅለ ተመስሪታ። እዛ ጉጅለ ንቲም ወለንስ፣ ቪክቶር ካምፔናርትስ፣ ካርሎስ ሮድሪገዝ፣ ኣሌክሰይ ሉሴንኮ፣ ኪን ሲሞንስ፣ ሚካኤል ስቶረር፣ ዋረን ባርጊል፣ ኣሌክሰይ ሉሴንኮን ዝሓቖፈት እያ። ኣብ 127 ኪሎ ሜተር ሻምፒዮን ቤልጁም ቲም ዌለንስ ካብ ቀዳመይቲ ጉጅለ በቲኹ ብምኻድ ቀዳመይቲ ጉጅለ መስሪቱ። ኣብ ካልኣይቲ ጉጅለ ቪክቶር ካምፔናርትስ፣ ኣሌክሳንደር ቭላሶቭ፣ ኩዊን ሲሞንስ፣ ሚካኤል ስቶረር፣ ዋረን ባርጊል፣ ኣብ ሳልሰይቲ ጉጅለ ካርሎስ ሮድሪገዝ፣ ኣሌክሰይ ሉሴንኮን ተመቓቒሎም። ኣብዚ ርሕቐት መራሒ ቲም ዌለንስ ንዓባይ ጉጅለ ናይ 6 ደቓይቕ ናይ ግዜ ጋጋ ኣንጺፉላ። ኣባል ዩናይትድ ኣረብያን ኤምሬትስ ቲም ዌለንስ ንመወዳእታ ግዜ ናይ መድረኽ ዓወት ዝተጎናጸፈ ቅድሚ 21 መዓልታት ዘውዲ ሻምፒዮን ቤልጁም ድሕሪ ምድፍኡ እዩ። ቲም ዌለንስ ቅድሚ ሕጂ ኣብ 15 ውድድራት ብቅዱስ ሶሎ ወይ ድማ በይኑ በቲኹ ብምኻድ መድረኽ ተዓዊቱ ነይሩ። ጸወታ ንኽዛዘም 27 ኪሎ ሜተር ምስ ተረፎ ቲም ዌለንስ ንኻልኣይቲ ጉጅለ ናይ ደቂቕን 3 ካልኢትን ንዓባይ ጉጅለ ድማ ናይ 6 ደቂቕን 44 ካልኢትን ናይ ግዜ ጋጋ ኣንጺፍለን። ጸወታ ንኽዛዘም 23 ኪሎ ሜተር ምስ ተረፎ ካርሎስ ሮድሪገዝን ኣሌክሰይ ሉሴንኮን ናብ ካልኣይቲ ጉጅለ ተሓዊሶም። ጸወታ ንኽዛዘም 7 ኪሎ ሜተር ምስ ተረፎ ቲም ዌለንስ ንኻልኣይቲ ጉጅለ ናይ ደቂቕን 50 ካልኢትን ንናይ ዎንት ቫን ኣርት ሳልሰይቲ ጉጅለ ናይ 2 ደቂቕን 7 ካልኢትን ንዓባይ ጉጅለ ድማ ናይ 7 ደቂቕን 7 ካልኢትን ናይ ግዜ ጋጋ ኣንጺፍለን። ኣብዛ መድረኽ ኣባል ቲም ቪዝማ ዎንት ቫን ኣርትን ስሎቬንያዊ ታደይ ፖጋቻን ኣብ ሓደ ውድድር መበል 150 ጸወቶም የካይዱ ኣለዉ። ጸወታ ንኽዛዘም 1.6 ኪሎ ሜተር ምስ ተረፎ ቤልጅማዊ ኣባል ቲም ቪዝማ ቪክቶር ካምፔናርትስ ካብ ካልኣይቲ ጉጅለ በቲኹ ከይዱ። ኣብዛ መድረኽ ኣብ ወርሒ ኣንሳፊፉ ዝወዓለ ሻምፒዮን ቤልጁም ቲም ዌለንስ ድማ ንውድድሩ ብ3 ሰዓትን 33 ደቂቕን 57 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ቲም ቪዝማ ቤልጁማዊ ቪክቶር ካምፔናርትስ ብደቂቕን 6 ካልኢትን ድሒሩ ካልኣይ፣ ፈረንሳዊ ጁልያን ኣላፊሊፕ ብደቂቕን 36 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ዎንት ቫን ኣርት ድማ ብተመሳሳሊ ግዜ ምስ ኣላፊሊፕ ራብዓይ ተርታ ሒዙ። ኣብ ሰለስቲኡ ናይ ግራንድ ቱር ውድድራት ናይ መድረኽ ዓወት ከመዝግብ ዝኸኣለ ቲም ዌለንስ ድማ መበል 41 ናይ ፕሮፌሽናል ዓወቱ ጸንቢሉ። ንናይ ጂሲ ተወዳደርቲ ዝጠርነፈት ጉጅለ ብ6 ደቂቕን 7 ካልኢትን ድሒራ ናብ መዛዘሚ ሕንጻጽ ክትበጽሕ እንከላ፣ ኣባል ኢንተርማርሼ ኤርትራዊ ቢንያም ግርማይ ድማ ካብ ዕዉት መድረኽ ቲም ዌለንስ ብ18 ደቂቕን 46 ካልኢትን ድሒሩ መበል 101 ተርታ ሒዙ ውድድሩ ዛዚሙ። ስሎቬንያዊ ታደይ ፖጋቻ ብ54 ሰዓትን 20 ደቂቕን 44 ካልኢትን መሪሕነቱ ዓቂቡ ናብ ካልኣይ ናይ ዕረፍቲ መዓልቲ ኣትዩ ኣሎ። ዮናስ ቪንጌጋርድ ብ4 ደቂቕን 13 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትስ ድማ ብ7 ደቂቕን 53 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ251 ነጥቢ ቀዳማይ፣ ስሎቬንያዊ ታደይ ፖጋቻ ብ223 ነጥቢ ካልኣይ፣ ሆላንዳዊ ማቲው ቫንደርፖል ብ210 ነጥቢ ሳልሳይ፣ ኤርትራዊ ቢንያም ግርማይ ድማ ብ169 ነጥቢ ራብዓይ ተርታ ሒዙ ኣሎ። ፈረንሳዊ ሌኒ ማርቲነዝ ብ62 ነጥቢ መሪሕነት ኣንበሳ ዓቐብ ዓቂቡ። ታደይ ፖጋቻ ብ52 ነጥቢ ካልኣይ፣ ሆላንዳዊ ኣባል ኢኒዮስ ቲመን ኣረንስማን ብ48 ነጥቢ ሳልሳይ ተርታ ሒዙ ኣሎ። ፍሎሪያን ሊፖቪትስ መሪሕነት ብሉጽ መንእሰይ ዓቂቡ ናብ ዕረፍቲ ኣትዩ። ብሪጣንያዊ ኣባል ቲም ፒክኒክ ኦስካር ኦንሊ ካልኣይ፣ ፈረንሳዊ ኬቨን ቫኩሊን ድማ ሳልሳይ ተርታ ሒዙ ኣሎ። ብጋንታ ቲም ቪዝማ ቀዳመይቲ ኮይና ትመርሕ ኣላ። ቱር ደ ፍራንስ ሶኒ 21 ሓምለ ኣብ ዕረፍቲ ውዒሉ፣ ሰሉስ 22 ሓምለ ብመበል 16 መድረኹ ክቕጽል እዩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ኣብ ሲኔማ ሰመረ ቀጥዑ። ፊልም።